سلام زخبركم تقاتلتنا يوتيوب شانلنا نلوم على زحزنا يوم في ساعات سبورت حيزلهم على مسمر قريبا لكم مقتالكم بخبر عدم بقدمي حاسرت سيناتات ليونيل ميسي اب برشلونة نمصا مدب كم زلو يقصل كم زلو اب سبين زوصب سبات يحبروا ارجنتينا وغوت مس بعلت بيتون سلسته دقون ناب كاتالونيوت كملس حاسب علوم ميسي اب 2021 اب سمعيتاو كونتات نكامبنو تفالاليو حز دما كسكاب 2028 مستعواتي وانجا انتر ميامي وعلي يسرح له هاركين قدم مسكوت زور سعود عرب بكليبات بروليك علامه كم استجبر له حدث زبات يحبروا اذا حلقه غانتا انجليز كسكاب 2017 وعلى له التحدي صبصب جن ابز حز له وعلي مفتاح زبل عنقص كله كم زخال يحبر كين ابز عامه سبورت مس باير مونيك እንደገና ዘስደምም ኮይኑ ንፓቫሪያን ኣብ 21 ጸዋታት ቡንደስሊጋ ጥራይ 24 ሽተት ተመዝጊቡ ማንቸስተር ዩናይትድ አርሰናልን ድሕር ቡልጽ ዓመት ስፖርት ኮኸብ ቸልሲ ነበር ክርስቲያን ፑሊች ንምፍራንድ ሌት ከም ዘለወን ይግለጽ እዚ ኣብዚ ሕዚ እዋን ምስ ኤሲ ሚላን ዝጻወት ዘሎ ኣሜሪካዊ ምፍት ጸዋታይ ካብ ቸልሲ ድሕር ምውጽኡ ኣብዚ ሓለፈ ሂደት ጸዋታታት ኣብ ሰሪኤ ደም ይቕዩ ክርስቲያኖ ሮናልዶ ኣብ ልዕሊ ስዑድ ፕሮሊግ ክለብ አልናስር ዘካየደ ተቃውሞ አድማ አቋሪጹ ኣብቲ ሰንበት ኣብ ሊግ አንጻር አልፋትሕ ዘካየድ ጸዋታ ክሳተፍ ምዃኑ ይግለጽ እታ ክለብ ንገለ ጠለባት ሮናልዶ ከም ዘቕረበት ይንገር ካሪም ቤንዜማ ካብ አልቲሃድ ናብ አልሂላል ድሕር ምኻዱ እታ አጥቃዒ ብሰንኪ ዝውውር አልናስር ብዘይ ምንቅስቓስ ጸዋታ ምእባው ይግለጽ ማንቸስተር ዩናይትድ ንማርኮስ ራሽፎርድ በቃ መውዕሊ ናብ ባርሰሎና እንተተሰጋገሩ ናጥቃይ ኤቨርተን ሴኔጋል ኢሌማን ዲያይ ኢላማ ክትገብርያ ይኹን እምበር ዲያይ ኣብ 2024 ናይ ነዊሕ ግዜ ውዕሊ ድሕር ምፍራሙን ተወሳኺ 3 ዓመታት ብውዕሊ ይቕጽል ሕዚ ድማ ናብ ዝርዝር ዝሓዝን ያም ዜና ክንሰግር ፔፕ ጓርዲዮላ ኣብዚ ዓመት ስፖርት ኣብ ማንቸስተር ሲቲ ነዊሕ እዋን ኣብ ስታዲየም ኢትሃድ ዝጸንሖ ጻንሒት ከበቃዕ ምድላዋት ይገብር ኣሎ ዝብል ግምታት እናወሰኸ ኣብ ዝረኣየሉ ዘሎ እዋን እዛ ኣሰልጣኒ ክስካብ ክራማት 2027 ምስታ ፕሪምየር ሊግ ክለብ ውዕል ዝኣተወ ኮይኑ ኣብ መወዳእታ ዓመት ስፖርት 2025 እስካብ 26 ግን ካብቲ ስራሕ ክወፅእ ምዃኑ ተገሊጹ ኣላኳ መጻኢ ዕድል ጋርዲዮላ ምስጢር እንተሃለወ ሓለፍቲ ሲቲ ግን ንመጻኢ መደብ ኣሰልጣኒ እዮም ክፈልጡ ይጽዕሩ ኣለው ክብል ESPS ሓቢሩ ምስ ወኪል ጋርዲዮላ ዝሰርሕ ትካል ቅርበት ዘለዎ ምንጭታት ወሲኹም ብዛዕባ መጻኢ ኣሰልጣኒ ሲቲ ዝኾነ ሓበሬታ ብኸቢድ ዝተሓለወ ምዃኑ ይዛረቡ እዚ ወረታት ኣብ መንጎ ተቐናቐንቲ ኣካየት ስራሕ ወከልቲ ተጻወትን ብዝተገበረ ዕላል ዝፍጠር ምዃኑ ይንገር ጋርዲዮላ ኣብ ስታዲየም ኢትሃድ ፍሉይ ዓወት ብምምዝጋብ 6 ዋንጫታት ፕሪምየር ሊግ FA ካፕን ካራባኦ ካፕን 2 ግዜ ከምኡውን ቻምፒየንስ ሊግ ተዓዋቲ ኮይኑ እዩ ኣብዚ ዓመት ስፖርት ውሳነ ክወስድ ትጽቢት ይግበር ጋርዲዮላ ክጎድፎ ድዩ ወይስ ክውድኦ ሲቲ ድማ ኣብ መወዳእታ ጋርዲዮላ ምስተፋኖት ካብ ጋርዲዮላ ብዓወት ክትሰጋገር ትክክለኛ መሰረታት ከም ዘለዋ ትእመን ማንቸስተር ዩናይትድ ናብ ግቡእ ጋንታ ኩዕሶ እግሪ ንምዃን ንምምላስ ንጁድ ቤሊንግሃም ካብ ሪያል ማድሪድ ከተፈርሞ ተነጊርዋ ቤሊንግሃም ኣብ በርናቡን ሳልሳይ ዓመት ስፖርት ኣብ ትሕቲ ዛቢ ኦሎንሶ ተካኢ አልቫሮ ብዘይ ተስማዕምዕ ብቃት ነቐፌታ ትርከብ ሓደ ተኸላኻላይ ሬድ ዴቪልስ ነበር ድማ ናብ ኦልድ ትራፎርድ ከምጽዎ ክጽዕሩ ከም ዘለዎም ይእመን ዩናይትድ ንቤሊንግሃም ወዲ 16 ዓመት እንከሎ ከተፈርሞ ፈቲና ኦልግናር ድማ ኣሰልጣኒ ኮይኑ ዩናይትድ ነቲ ናይ ሽዑ መንእሰይ ዝነበረ ናይ ቀይሕ ምንጻፍ ኣተሓሒዛ ሂባቶ እዚ ድማ ካብ ኣፈ ታሪክ ሓለቓ ጋንታ ብራያን ሮበርትሰን ኤሪክ ካርቶንን ተወስኾ ሰር ኣልግሰር ፈርጉሰን ብምጻሕ ዘጠቓለለ ኮይኑ ኣብ ክንዱ ድማ ንቦርሻ ዶርትሙንድ መሪጹ ብራውን ካብ ሪያል ማድሪድ ክወፅእ እንተወሲኑ ኩለን ላዕለዋት ክለባት እቲ ኣህጉር ንቤሊንግሃም ንምፍራም ክጥምታ ምዃነን ይእመን ከምኡውን ኩነታት እንተተፈጢሩ ድማ ዩናይትድ መግለጺ ክትህብ ውዕል ክትፍጽምን ይዕደም ኣብዚ ዓመት ስፖርት 4 ሽተታት ላሊጋ ዘመዝገበ ቤሊንግሃም ኣብዚ ሕዚ እዋን ምስ ራዮ ቫሌካኖ
ኣብ ዘካየዱ ናይ መወዳእታ ጸወታ ኣብ ሸልፉ ብጉዳት ካብ ሜዳ ወጻእ ኮይኑ ኣሎ። ማንቸስተር ዩናይትድ ንነዊሕ እዋን ዝጸንሕ ኣማራጺታት ዳግማይ ኣብ ፍርቂ ሲዝን ትምዘን ኣላ። ምድላዋት ተቃዋሚት ዝተካእርቦን ኣመሪም ኣብ ዝቕጽለሉ ዘሎ እዋን ማይክል ካሪክ ነታ መርበብ ዘጽንዕ ክመስል እንከሎ ጽላሎት ዚነዲን ዚዳን ግን ኣብ ልዕሊ ኦልትራፎርድ ዓብዪ ይንበብ። እዚ ኣፈ ታሪክ ኣሰልጣን ሪያል ማድሪድ ነበር ንዓመታት ካብ ስራሕ ወጻእ ኮይኑ እኳ እንተጸንሐ ዌስ ብራውን ግን ፕሪምየር ሊግ ክፍትኖ ከም ዝኽእል ይእመን። ዩናይትድ ኣብ ካልእ ኣገዳሲ መስቀላዊ መንገዲ ትረኽባ። ኣብዚ ዓመተ ስፖርት 2025 ክሳብ 26 ኣብ መወዳእታ ጸወታ ኣብ እተጻወተሉ ዘሎ እዋን ዕግርግር ዝመልኦ ዘመን ኣሙሪም ኣብ መወዳእታ ነታ ምስ ምዝውዋር ኣሰልጣንቲ ተመሳሳሊት ዝኾነት ክለብ ዘላቒ ምርግጋእ ከም ጸላ ዝኽእል መራሒ ቦርድ ክደሊ ገይርዎ ኣሎ። ካብቶም ብቐጻሊ ምስቲ ክፍቲ ቦታ ዝተኣሳሰሩ ኣስማታት ዚነዲን ዚዳን ይርከቦም። እዚ ፈረንሳዊ ኣብ 2021 ንኻልኣይ ግዜ ካብ ሪያል ማድሪድ ካብ ዝወጽእ ንድሓር ካብ መስመር ምትንኻፍ ርሒቑ ዝጸንሐ ኮይኑ ቀጻሊ ኣልቦነቱ ሓደ ካብቶም ዝዓበዩ ምስጢራዊ ኩዕሶ እግሪ ኮይኑ ይቕጽል ኣሎ። ዚነዲን ዚዳን ኣብ ዝሓለፈ 5 ዓመታት ካብ ላዕለዎት ክለባት ኤውሮጳ ብዙሕ ምዕባለታት ከም ዝነጸጎ ዝፍለጥ ኮይኑ ብዙሓት ውሽጣውያን ሰባት ድሕሪ ዋንጫ ዓለም ንስራሕ ሃገራዊት ጋንታ ፈረንሳይ ብፍሉይ ክጽበ ከም ዝጸንሐ ይገልጹ። ይኹን እምበር እቲ ኣህጉራዊ ኣመዳድባ ንሕዚ ርጉእ ኮይኑ ስለ ዘሎ እዚ 3 ግዜ ቻምፒየንስ ሊግ ተዓዋታይ ዝኾነ ተጻዋታይ ኣብ መወዳእታ ኣብቲ ፍሉይ ፕሪምየር ሊግ ንነብሱ ከኣቱ ድዩ ኣይኣትን ዝብል ሕቶ እዩ። ማንቸስተር ዩናይትድ ንኣካፋፋሊ ኒውካስትል ሳንድሮ ቶናሊ ኣብ ክራማት ዝውውር ክትሰጋገሮ ትዳሉ ከም ዘላ ይግለጽ። ዩናይትድ ንተጻዋታይ ካሰሚሮ ናጻ ምርጫ ምስ ሃረመ ክተፋንዎ እዮም። እዚ ማለት ድማ ኣካፋፋሊ ሞተር ኦልትራፎርድ ምድልዳል ከድልያ እዩ። ኢጣልያዊ ቶናሊ 100 ሚልዮን ፓውንድ ወይ ድማ 136 ሚልዮን ዶላር ዋጋ ሒዛ ክትመጽእ ምዃና ይንገር። ቶናሊ ኣብ መወዳእታ መስኮት ክረምቲ ብዙሕ ግምታት ኣስዒቡ። ኣብቲ መድረኽ ንዋንጫ ዝሃድና ዝነበረ ኣርሰናል ተገዳስነት ከም ዘሕድራ ይግለጽ። ሚኬል ኣርቴታ ንሚኬል ሞሪኖ ብዘይ ግዚኡ መስበርቲ ድሕሪ ምኽሳሩ ናብ ዕዳጋ ክትወጽእ ተገዲዳ። ማንቸስተር ዩናይትድ ኣብቲ ምንሕናሕ ክትሳተፍ እያ። ጁቬንቱስ ነዚ ኮኸብ ተጻዋታይ ኤሲ ሚላን ነበር ጭቡጥ ተገዳስነት ከም ዘለዋ ይንገር። ንሱ ናብ ዓዱ ንምምላስ ተሰሪዑ ስለ ዘሎ ቀያሕቲ ሰይጣውንቲ ግን ኣብ ኩዕሶ እግሪ እንግሊዝ ንነዊሕ እዋን ክጸንሕ ድልዋት ከም ዘለዋ ይግለጽ። ቶናሊ ኣብ ቀይሕ ፍርቂ ማንቸስተር ካብ ዝረኣዩ ዘለዉ ብርክት ዝበሉ ኣማራጺታት ሓደ እዩ። ኮኸብ ተጻዋታይ ኖቲንግሃም ፎረስት ኢልዮት ኣንደርሰን እውን ምስ ብጻይ እግራዊ ተጻዋታይ እንግሊዝ ኣደም ዋርተን ካብ ክሪስታል ፓላስ ክትትል ይግበረሉ ኣሎ። ማንቸስተር ሲቲ እውን ቶናሊ ክትዕዘቦ ከም ዝጸንሐት ይንገር። ቡልዝ ንዘለኣለም ኣብ ዕዳጋ ፕሪምየር ሊግ ዝተረጋገጸ ብቕዓት ዘለዎ ተጻዋታይ ክትረክብ እያ። ኒውካስትል ናብ መሸጣ ክትፍትን እንተኾይና ሽዑ ኣብ 2023 ብ55 ሚልዮን ፓውንድ ዝረኸቦት ተጻዋታይ ዓብዪ መኽሰብ ምረኸበት። ጃኡን ላፖርታ ካብ ፕሬዚደንት ባርሴሎና ብወግዒ ክለቅቕ ከሎ ምኻዱ ግን ቅድሚ ዝመጽእ ምርጫ ክለባት ስትራቴጂያዊ ኣገባብ ስጉምቲ ጥራይ እዩ። እዚ ሓላፊ ካታሎናዊት 15 መጋቢት ካብ ኣባላት ክለብ ሓድሽ ስልጣን ይሓትት ኣሎ። ላፖርታ ካብ ፕሬዚደንት ዝነበሮ ተራ ብምውራዱ ወግዓዊ ምጅማር መስርሕ ምርጫ እታ ክለብ ኣበጊሱ። እዚ ካብ ስልጣኑ ምልቃቕ ብሕግታት እታ ክለብ ዝተኣዘዘ ኣድላይ ወግዕታት ኮይኑ ላፖርታ ኣብ ምምራሕ እታ ክለብ ካታሎናዊ ሳልሳይ ፍሉይ ዕድመ ክረክብ ኣብ ዝጽዕረሉ ዘሎ እዋን ዳግማይ ንምርጫ ንክቐርብ መንገዲ ዝጸርግ እዩ። ላፖርታ ኣብ ዘይህልወሉ እዋን መዓልታዊ ኣካይዳ ክለብ ንዕድላት ኣይክግደፍን እዩ። ክስካብ እቲ ምርጫ ዝዕጾ ስርሒታት ዝከታተል ናይ ምሕደራ ኮሚሽን ተጣይሹ ኣሎ። እዚ ግዜያዊ ኣካል ካብ ዓወት ምርጫ 2021 ጀሚሩ ምክትል ፕሬዚዳንት ስፖርት ኮይኑ ዘገልገለ እሙን መሓዛ ላፖርታ ዝኾነ ራፋ ዩስተ ክመርሕ እዩ። ፖለቲካዊ ማሽነሪ እታ ክለብ ን15 መጋቢት ውሳነ ድምፂ ኣብ ዝተዳለወሉ እዋን ቀንዲ ተራ ዩስተ ምርግጋእን ገለልተኛትን ምርግጋጽን ክኸውን እዩ። ቼልሲ ኣብ ናይ ምስግጋር ውድድር ምስ ኣጥቃዒ ኣትሌቲኮ ማድሪድ ጁሊያን ኣልቫሬዝ ክትዕወት ድጋፍ ይግበረላ ኣሎ።
እዚ ተዓዋት ዋንጫ ዓለም ዝኾነ ኣርጀንቲናዊ ኣብ 2014 ምስ ማንቸስተር ሲቲ ዝነበሮ ርክብ ኣብ ዝተቋረፀሉ እዋን ካብ ኩዕሶ እግሪ እንግሊዝ ገዲፉ ናብ ፍሉጥ ከባቢ ክምለስ ምዃኑ ግምታት ይቐርብ ኣሎ። ስታንፎርድ ብሪጅ ቀጻሊ ወደብ ደቡብ ኣሜሪካ ክትኸውን ከም እትኽእል ሓሳብ ቀሪቡ። ኤስፒኤስ ከም ዝጸብጸቦ ቸልሲና ኣልቫሬዝ ኣብ መጽሓፋ ንምእታው ኣብ ዝርርብ ትስጉም ከም ዘላ ይግለጽ። ቡልዝ ኣብ ዝሓለፈ መስኮት ኣብ ምጥቃዕ ተውህቦታት ብዙሕ ወፍሪ ብምግባር ንጃኦ ፔድሮን ሊያም ዴላፕን ኣብ ሓጋይ 2025 ኣፈሪማቶም። ኣብ ምዕራብ ለንደን ዓብዪ ወጻኢታት ዝቕጽል ዘሎ ይመስል። ኣልቫሬዝ ናብ ፕሪምየር ሊግ ንምምላስ ጻዕርታት ይግበር ኣሎ። ኣብ ዓዲ እንግሊዝ ምስ ሲቲ ክልተ ብሉጻት ዋንጫታት ክሕዝ እንከሎ ኣብ 2023 ድማ ኣካል ናይታ ስሉስ ዓወት ዘመዝገበት ጋንታ ኮይኑ ኣልቫሬዝ ንሲቲ 103 ጨዋታታት ብምግባር 36 ሽቶታት ኣመዝጊቡላ። ስርዑ መበገሲ ቦታታት ክትረኽቦ ኣጸጋሚ ምዃኑ ተረጋጊጹ። እቲ ናብ ስፔን ዝወሰዶ ውዕሊ ክሳብ 95 ሚልዮን ዩሮ ዝበጽሕ ዋጋ ነይርዎ። ኣትሌቲኮ ናብ መሸጣ ንምፍታሕ 9 ኣሃዝ ዝግመት ገንዘብ መወሰደት። ቸልሲ ውዕሊ ንምፍጻም 100 ሚልዮን ዩሮ ወይ ድማ 87 ሚልዮን ፓውንድ ዝግመት ክፍሊት ክትፈቃደኛ ምዃና ይግለጽ። ሊያን ሮዘንዌር ኣብ መወዳእታ መስኮት ዝውውር ክረምቲ ዘውፅኦ ገንዘብ ኣይተዋሃበን። ካብቲ ካብ ስርሑ ዝተባረረ ኢንዞ ማሬስካ ኣሰልጣኒ ወሪሱ እዩ። ንሎሚ ዕለት ዝሓዝናዮም ፍጻመታት ስፖርት እዚኦም ይመስሉ። ኣብ ብኻሊእ ዛዕባ እስካዕ ንራኸብ። ሰላም።